ምዃኑ ግብ ዝበለ ጸላም። ኣብ ቅድሚ ዓይንኻ እንታይ ኣሎ ዘይትርእየሉ ሕሞት እዩ ነይሩ። ካብ ዝተፈላለየ ቦታ ተኣኻኺብና በቲ ጸላም፣ በቲ ኣስሓትያ ቁሪ፣ ነቲ ብዕላል ንፈልጦ እግሪ ጉዕዞ ናብ ምዕራብ ገጽና ኣቢልና። መን ኣሎ ምሳኻ? መን መን እዮም ኢልካ መልሲ ዘይርከቦ እዩ። እቲ ንሕና ንሱዳን ዝተበገስናሉ ግዘ ኣብ 24 ግንቦት መዓልቲ ናጽነት እዩ ነይሩ። ኩሉ ዶባት ኤርትራን ብምሉእ መሬት ድማ ኣብ ጽኑዕ ሓለዋ እዩ ነይሩ። ኣፍካ ከፊትካ ክትዛረብ ኣይኮነን። እዛ ትረግጻ እግርኻ እውን ብሰላሕታ እያ ነይራ። ካብ ሓደ ሓደ ከይተፈላለና ድማ ሙሉእ ለይቲ ክንጓዓዝ ሓደርና። ኣብ ኣስሓትያ ቁሪ፣ በዚ ፍርሒ፣ በዚ ካብ ኣራዊትን ካብ ወታደራትን ትፈርሕ። እቲ ዝገደደ ድማ ናይ ቤትካ ናፍቖት እዩ። ሓቂ ሓይሽ ንዓይስ ካብታ ዓድና ክውል ምስ በልኩ እዩ ጀሚሩኒ። በቃ ኣይከኣልኩን። ግን ከኣ ከብዲ ሰብኣይ ገይረዮ ብንእስነተይ ጨኪነ። ሙሉእ ለይቲ ክንጓዓዝ ሓዲርና። መሬት ከብዲ ኣድጊ መሰለት። ኣብ ሓንቲ በዓቲ ኣቲና ድማ ኮፍ በልና። ገለ ድማ ድኻሞም ክወጽእ ዝደቀሱ። ኣነን ካልኣየይን ድማ ኣብታ በዓቲ ከም ደቂ ኣራዊት በረኻ ቆላሕላሕ ኢልና ተረፍና። ቁሩብ ዕድመ ዝበልዐ መሰታ ዓብዪ ሓወይ እዩ ዝኸውን ነይሩ። ካብቶም ዝነበሩ ድማ ኣነ እየ ዝነኣስኩ ዝነበርኩ። ማንጁስ፣ ከመይ መንገዲ ድኻም ተሰሚዑካ ዶ? ናባይ ቅርብ ኢሉ ቀስ ኢሉ ሓተተኒ። እታ ማንጁስ ትብል ቃል ምስ ሰማዕኹ፣ ናይ ቀደም ተጋዳላይ ክኸውን ከም ዝኽእል ኣይሰሓትኩን። እንታይ ክትገብር መጺኻ? ንስኻ ሰብ ሕቕፎ ዲኻ ኮፍ ዘይትብል በለኒ። እንታይ ኢለ ከም ዝምልሰሉ ሕርብት በለኒ። መሊሱ እውን ናፍቖት ኣደዩ ኣዘኪሩኒ። ትምህርቲ ገዲፈ ስራሕ ጀሚረ ነይረ። መንቀሳቐሲ ወረቐት እንዳበሉ ምስ ኣሸገሩኒ ግን፣ ኣነ ድማ ከይፈተኹ ካብ ደንበ ገዛና ክርሕቕ ወሲነ ኢለ ስቕ በልኩ። የዒንተይ ግና ባዕለን እየን ዓው ኢለን ተዛሪበን። እቲ ዕቑር ንብዓተይ ድማ ባዕሉ ከም ዛራ ማይ ክዛርዝ ጀመረ። ናፍቖት ኣደዩ ኣንቢዑኒ። በቃ ኣጆኻ ደሓን ንብዓትካ ድረዝ፣ ኣይትንባዕ፣ ሰብኣይ ኣይነብዕን እዩ። ካብ ሕጂ ክትበኪ፣ እዚ እኮ ስደት እምበር ንግደት ኣይኮነን ትኸይድ ዘለኻ ክብል ተዛረበኒ። እዛ ቃል ኣብቲ ሰዓት ዋዛ ተመሲላ፣ ሓቂ ዘረባ ሰሓቕ እዩ ኣምጺለይ ነይሩ። ግና ዘስሕቕ ቦታ ኣይነበርናን። እንተ ሎሚ ግን ዓባይ ቃል ኮይና ረኺበያስ ድሮ ኣስተማቒረያ። ንስኻ እንታይ ክትገብር ትወጽእ ኣለኻ ናብ ስደት? ኢለ ደፊረ ከይከውን እንዳተሰከፍኩ ሕቶ ወሰበልኩሉ። ኣነ ዶ? እወ ክብል መሊሰሉ። ኣነ ደኣ ህይወት ክቕይር፣ ክቃለስ፣ በቃ ገለ መቐይሮ ህይወት እንተኾነኒ ኢለ እየ እምበር፣ ካብ ደቅኻን ዓድኻን ዶ ተፈሊኻ ይንበር እዩ? ማንጁሰይ ጅግና በለኒ። ዕቑር ሕቡእ ሚስጥር ሒዙ እዩ ንዓይ ዘጸናንዐኒ ነይሩ። ግርም በለኒ። ደቅኻ ደኣ ምስ መን ገዲፍካዮም ማለት እዩ? ክብል ሓቲተዮ። ደቀይ ደኣ ምስ ኣዲኦም ገዲፈዮም። ክንደይ ድዮም? በልክዎ መሊሰ። ሓንቲ ጓል 13 ዓመት ጓል ኣለትኒ። እቶም ካልኦት ኣናእሽተን እዮም። እታ ጓል ከኣ ከምርዕወካ እየ እንተ ነፊዕኻ ኢሉ ክምስታ ፍሽኽ በለ። ፍሽኽ ኢለ፣ ደሓን ፈጣሪ እንታይ ይሰኣኖ፣ ኣጆኻ ርኽብ ኣቢልካ ክትሓቕፎም ኢኻ፣ ንመን ኢልዎ ክብል መሊሰሉ። ክንደይ ዕድመኻ በለኒ። 17። በሊሕ ኢኻ፣ ኣጆኻ ጥራይ። ሕጂ ቁሩብ ትርር ዝበለ መንገዲ እዩ ዝጽበየና ዘሎ። ካብ ጎናይ ከይትተርፍ፣ ሕራይ ዶ? በለኒ። ቅድሚ ሕዚ ትመጽእ ኔርካ ዲኻ? እዋእ፣ ከመይ ደኣ? ቀደም ወታደር እንከለኹ ይመጽእ ነይረ። ክሳብ ሱዳን እውን ንበጽሕ ነይርና። ሕጂ ኸኣ ምስ ወደይ ይኸይድ ኣለኹ። ስቕ እውን በልና። ብድሕሪ እዚ ቃል ኣየውጻናን። እቲ ዝወስደና ዝነበረ እዩ። "ኣንታ ሱቕ ዘይትብሉ፣ እዚ ዕዳጋ ድዩ?" ኢሉ ኣትሪሩ ዝተዛረበና። እሞ ኣነ ክድቅስ እንድየ? ቅድሚኡ ግና ሽምካ ንገረኒ ኢለ ሓተትክዎ። ኣነ ደኣ መሓሪ እየ ዝበሃል። ኣነ ኸኣ ምስ በልኩ ሹመይ ንኽዛረብ ማንጁስ ኢሉ ስቕ በለኒ። ማራዩ ዕላሉ ደስ ኢሉኒ። ምስኡ ኸዕልል ድማ እዚ ኩሉ ጉዕዞ ከይተረድአኒ ኣብ ሱዳን ዝበጻሕና። ሱዳን ምስ ኣተና ኣዚና ኢና ተሓጒስና። ነቲ ኩሉ መንገዲ ብሰላም ዘጉዕዘና ፈጣሪ ድማ ክነምስግን ጀሚርና። ካብ መሓሪ ከይተፈለኹ ኣብ ኩሉ ጉዕዞ ምስኡ እየ ነይረ። መኪና መጽያ ኣብቲ ንጸላኢኻ ዘይትምነየሉ መኽዘን ኣቲና ድማ ገንዘብና ክንከፍል ንጽበ ነይርና። ናተይ ናይ መሓርን ኣብ መንገዲ እንተሎ እቲ ገንዘብ ግና ሓደ ክሳብ እዛ ሰዓት ዘይርስዖ ክጽሕፍ ኢደይ ዝሕዘኒ ሕሞት ኣብ ሓወልቲ ርእሰይ ተተኺሉ ዘይርሳዕ ዝኽሪ ኣጋጢሙኒ። ምሸት እዩ ነይሩ። እቶም ኣሰጋገርቲ ንገለን ገንዘብ ክፈል እንዳበሉ ክፍክሩን ክሃርሙን፣ ገለ ደቂ ኣንስትዮ ኣሕዋተይ ድማ ኣውያትን ናብ እዝነይ በጺሑ ሰማዒ ይስእን ነበረ። ንእሽተን እዩ ግደፍዎ ክብል እታ ቀደም ዘይኽእላ ሕጂ ግን ዝኸኣልክዋ ቋንቋ ዓረብ ክዛረቡ። ከምዚ እናበልና ሃንደበት ማዕጾ እቲ ዝነበርናዮ ብሓይሊ ተደፊኡ ኣብቲ ዕጹው ገዛ ሓንቲ ጥይት ተተኮሰት። መን እዮም? እንታይ እዮም? እንታይ ዝኾኑ እዮም? ኣይፈለጥናን። ገሪሙና። ሽርሒ ናይቶም ኣሰጋገርቲ ምዃኑ ግና መሓሪ ነጊሩኒ። ንኹልና ኣብ መኪና ኣሲሮም ጽዒኖም ሙሉእ ለይቲ ክወስዱና ዝሓደሩ። ንመሓርን ገለ ኣብኡ ዝነበሩ ዕብይ ዕብይ ዝበሉ ብሰንሰለት እግሮም ኣሲሮም ንዓይ ድማ ምስተን ኣዋልድ ክኸውን ወሲዶምኒ። ራሻይዳ እዮም ነይሮም። እቲ ምረት ክዝክሮ ኣይደልን፣ ግና ድማ ከይርሳዕ ይፈርሕ። ኣብ ጸሓይ ንላዕሊ ኣጠሚቶም ገንዘብ ትብል ቃል እንዳደጋገሙ ይዛረቡ። ትግርኛ ኸኣ ይዛረቡ እዮም። ኣንታ ከመይ ድዩ ኮይኑ እዚ ግዘ በልኩ። ናይ ሕርቃን እዩ ኣዛሪቡኒ። ክንደይ ስቓይ እዩ ሓሊፉ። ነተን ኣዋልድ ከምዛ በጊዕ ወይ ጤል ናይ ኣውደ ዓመት ወሲዶም ድላዮም ገይሮም ይመልስወን። ዓቕልን ተስፋን ናይ መሓሪ ሕጂ ክዝክሮ። ንሱ እዩ ናይ ህይወት መምህረይ በቃ። ኣጆኻ ማንጁስ በታ ዝለመዳ እናጸውዐ፣ ፈጣሪ ንውሉዱ ኣሕሊፉ ኣይህብን እዩ። ኣጆኻ ኣይትሕመቕ። መንገዲ ህይወት ብኸምዚ ሽግር እዩ ዝጅምረካ። ኢድካ ኣይትሃብ ኢሉ እዩ ኣብ ሓዊ ኮይኑ ሞራል ዝህበኒ ዝዛረበኒ ዝነበረ። ቃላቱ ኣብ ልበይ እዩ ተሰሪቱ። በቃ ሓወልቲ ነዲቑ እዩ። መሓሪ ክንድኡ ዓቕሚ ገንዘብ የብለይን፣ ድላይኩም ግበሩኒ፣ በቃ ኣነ ዋላ ሓንቲ የብለይን እዩ ዝብል ዝነበረ። ይዝከረኒ፣ ሰበይቱ ምስ ደወለት፣ ኣዜብ እዩ ሹማ። ኣዜበይ፣ ቆልዑ ከመይ ኣለዉ? ደሓን ዶ? ንስኺኸ ኩሎም ደሓን ድዮም? ኢልዋ። ገንዘብ ክብል እናተባሃለስ፣ ኣቦስ ናይ ብሓቂ ጸዋር፣ ብሃለንጊ ኩርማጅ እናተገረፈ፣ ጽቡቕ ኣለኹ ዝብል ኣቦ ጥራሕ ዘይኮነ፣ ናይ ህይወት ምርኩስ እዩ በቃ። ገንዘብ ዋላ እንተበላ ካበይ ክተምጸሉ እያ እሞ? መሓሪ የብለይን፣ ድላይኩም ግበሩኒ ክብል ነቲ ዝትርጉም ዝነበረ ሰብ እዩ ዝነግሮ ነይሩ። መሓሪ እኮ ጅግና እዩ። እንታይ እስከ ይብል ነይሩ? ይሁዳ ኢኻ ንስኻ፣ ኣንታ ኸዳዕ፣ ከማኻ ሓው የብልናን። ንሕና ሓውና ኣሕሊፍና ኣይንህብን፣ ዘይናትና ድማ ኣይንደልን። ናትካ ግን ፍሉይ። እዚኦም ተኹላ እዮም። በጊዕ ዝረአየ ተኹላ ኸዓ ግዜ ይወስድ እምበር ምብልዑ ኣይተርፎን እዩ። ህልና ኣልቦ ኢኻ፣ ንስኻ ህልና ኣልቦ ኢኻ። ትምህርቲ ኣብ ልቢ እንተሓደረ እዩ እምበር ኣብ ሓንጎል ሰፊሩ ዕሽነት ትዕቢት እዩ። እዚ ሃፍቲ ቋንቋ ሃፍትኻ ጽቡቕ ንህይወትካ ስርሐሉ ሕራይ ዶ እንትፍ ክብል ኣብ ገጹ ተፍኣሉ። መሓሪ ነዚ ምስ ተዛረበ እቲ ተርጓሚ ሽዑ ንሽዑ እዩ ጠፊኡ። መሓሪ እውን ኣይጸንሐን። ብስቓይ ማሕረምቲ ምስ በዝሖ ኣብ ርእሱ ሕማቕ ኣተሓራርማ ዝተሓረመ። ማንጁስ ንዓ ቅረብ፣ ኣነ ድሮ ኣኺለ እየ፣ ይኣኽለኒ እዩ ስቓይ በቃ። ግና ሓደራኻ ኣይትሕመቕ ንስኻ። ደቀይ ይሕመቑ ይጸብቑ ኣብ ሃገሮም እዮም ዘለዉ፣ ንስኻ ግን ኣብ ስደት ዓዲ ጓና ኢኻ ዘለኻ። ኣጆኻ ኣጆኻ ኢሉ ክዛረበኒ ጸንሐ። ኣመና ኣተባቢዑኒ። ግን ኣብ መንጎ እዚ ዘይተሓሰበ ጨው ዝበለ ቀትሪ ኣብ በረኻ ተኹሲ ናይ ጥይት ተሰምዐ። ንመሓሪ እውን ገለ ካብተን ዝተረፋ ኣዋልድ መንዲል ገይረን ርእሱ ኣሰራሉ። ወታደራት ሱዳን እዮም መጺኦምና፣ ሽዑ ረዲኦምና። መሓሪ ግን ኣብታ ሕክምና ምስ ኣብጻሕናዮ እዩ ነዛ ኣብ ክሳዱ ዝነበረት ካቴና ኣውጺኡ ካብዛ ስቓይ ዓለም ዝተፈለየ። ንብዓተይ ደው ምባል ኣብዩኒ። ኣንታ መሓሪ፣ ካብዚ ሕማቕ ምስ ወጻና በቃ ጠሊምካኒ። ኣነ እውን ምሳኻ ዘይምለሶ መገሻ ክገይሽ እየ ፈንጠርጠር ኢለየ። ካብታ ሕክምና ኣውጺኦም ድማ ኣብ ናይ በይነይ ገዛ ዓጸውኒ። ንመሓሪ ድማ ኣብታ ሴራ ናቱ ኣድራሻ ረኺቦም ሬሳ ካብ ሱዳን ንኤርትራ ዝወጸ። እንታይ እሞ ክብሉ፣ ስድራ ክጽለሉ ዓቢዶም ኣናእሽቱ ቆልዑቱ ኣቦና ገይሹ እናበሉ ዘይምለስ መገሻ ከይድዎም። ኣነ እውን ኣይጸናሕኩን። ነታ ካቴና ሒዘ ናብ ከተማ ካርቱም ሓሊፈ። ኣብ ንኡሰይ ታሪክ ሓቒፈ ድማ እንሆ ፈጣሪ ንስኻ ታሪኩ ንገረሉ ኢሉንስ ምስክር ገዲፉኒ። ንሰበይቱ ኣዜብ ይድውለላ ነይረ። በቃ ምስ ኣደይ እውን ተላልየን ጽቡቕ ምሕዝነት ገይረን። ኣደይ እውን እቲ ታሪክ ሰሚዓ ካብተን ኣሕዋተይ ናይ ቡና ኢሎም ዝሰዱላ ብፍቕሪ ተማቒለን ይጓዓዛ ነበራ። ኣነ እውን እተን ኣጆኻ ዝብላ ቃላት ናይ መምህረይ መሓሪ ኣብ ልበይ ሒዘየን ጉዕዞ ስደት ክሳብ ዓድና ሰላም ዝኸውን ምንባር ቀጸልኩ። እንታይ ኣለዎ ግዘ ድሮ ደቃይቕ ንሰዓታት፣ ሰዓታት ንመዓልትታት ተኪኡ ድሮ 7 ዓመት ገይረ ኣለኹ። ኣነ እውን ካብ ኣፍሪቃ ወጺኤ ናብ ካናዳ ኣበልኩ። ንሰላም ድማ ካብ ኤርትራ ናብ ሱዳን ኣምጻኽዋ። ህልናይ ድማ እናተፈለጠኒ ውሽጣዊ ቅሳነት ረኸብኩ። ሰላም ማለት በኹሪ ጓሉ ንመሓሪ እያ። ምስ ሰላም ብቴሌፎን ቀጻሊ ኢና ንራኸብ። ኣዝያ ጽብቕትን በላሕን ብኹሉ ነገራ ናይ ኣቦኣ እያ ወሲዳ። ዕላልና ካብ ሕውነት ድሕሪ ምቕጻል እቲ ፕሮሰስ ናብ ካናዳ ሰሊጥዋ ናባይ መጸት። ርክብና ግን ኣይከም ቀደሙን። ካብ ሕውነት ናብ ፍቕሪ ተቐይሩ። እታ ቃል ከምርዕወካ እየ ትብል ድማ ዘኪረ። ክትህሉ ነይሩካ ብምባል እየ በይነይ ተዛሪበ። ምስ ሰላም ጽቡቕ ፍቕሪ ቀጺልና። ኣብ ካናዳ ክንወልድ መደብ እንተዘይነበረና ግና ናይ ፍቕሪ ስምዒት ስዒሩስ ሰላም ብሰላም ጓል ተገላገለት። ሽማ ድማ ህያብ ኢልና ኣውጺናላ። ንሳ እውን ፍረ ብርከይ ካብ ሃበትንስ ኣነ እውን ንየቦኣ ዘይህባ ብምባል ነቲ ታሪክን ነታ ካቴናን ናይ ክሳድን ሃብክዋ። ፍቕርና ድማ ናብ ዓሚቕ ልብና ኣትዩ ከም ኣብርሃምን ሳራን ቃል ኪዳን ኣሰርና። ህይወት ቃልሲ እያ ኢሉ ዝመሃረኒ፣ እቲ ካብ ንእስነተይ ከም ዝበልሕ ዝገበረኒ፣ እቲ ቅድም ምሳይ ኣብ ሽግረይ ኮይኑ ተስፋ ዝሃበኒ ኣቦኣ እዩ። ሕጂ ድማ ምስ ጓሉ ኣብ ፍቕሪ ምህላወይ ንዓይ ትዕድልቲ ጥራሕ ዘይኮነስ ጸጋ እዩ። ኣብዛ ዓለም እቶም በላሕትን ፈላጣትን ኣይነብሩን። ዓለም ድማ መስፈሪ ዓያሹ ብኸምኡ እያ ኮይና።